ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 11 ጂሮ ዲ ኢጣልያን ሓጸርቲ ዜናታትን ሒዝና መጺና ኣለና። ሰናይ ምክትታል። ጂሮ ዲ ኢጣልያ ረቡዕ 17 ግንቦት በታ ዝነውሐት መድረኽ ቀጺሉ ክውዕል እዩ። መበል 11 መድረኽ እዚ ኢጣልያዊ ውድድር ዝኾነት እዛ መዓልቲ ካብ ካይማዮሪዮ ተበጊሳ ኣብ ቶሮንቶ እናተዛዘም ናይ 219 ኪሎ ሜትር ርሕቀት ዘለዋ መዓልቲ እያ። እዛ ኣብ ሌጣ ጎልጎል ትጅምር መድረኽ ኣዝዮም ከበድቲ ኩርባታት ዝሓዘት ብምዃና ካብተን ናይ ኣኽራናት ውድድር 2023 ተባሂላ እያ ትግለጽ። ይኹን እምበር ዋላ እኳ ሰለስተ ዓቐበታት እንተሃለዋ ንናይ ሽኳ ተቓደምቲ ግና ዝመቸአት ምዃና ፍላጣት የረድኡ። ተቓደምቲ ኣስታት 70 ኪሎ ሜትር ኣብ ሰጣሕ ጎልጎል ድሕሪ ምጉዓዞም ኣብታ ፈላመይቲ ዓቐብ እናቐርቡ እዮም ክመጹ። እዚ ማለት ውድድር 139 ኪሎ ሜትር ምስ ተረፎ ኣብ ናይ 4.4 ሚእታዊት መጠን ምንቅዕራር ዘለዋ ናይ 10.1 ኪሎ ሜትር ዓቐብ ክሓኹሩ እዮም። እዛ ዓቐብ ፖሳ ዴሌ ባራኮ ዝበሃል መጸውዒ ዘለዋ ኮይና ናይ ሰለስተ ካታጎሪ መዐቀኒ ዘለዋ እያ። ከምቲ ወትሩ ዝግለጽ ድማ ልዑል ቁጽጽር ብሽክለታ ዘድልዮ ነዊሕ ቁልቁለት ዝወርዱ ተቓደምቲ እዛ መድረኽ ውድድር 76 ኪሎ ሜትር ክተርፎ እንከሎ ደጊሞም ኣብ ናይ 4 ሚእታዊት ዓቐን ምንቅዕራር ትርከብ ናይ 9 ኪሎ ሜትር ኩርባ ክድይቡ እዮም። ብተመሳሳሊ ናይ ሰለስተ ካታጎሪ መዐቀኒ ዘለዋ እዛ ቦታ ካብተን ቀዲመን ዝሓልፈወን ዓቐበታት ዘይተንፍ ብምዃና ምምቕቓል ጉጅለ ክትፈጥር ትጽቢት ትግበረላ። ውድድር ዝወሓደ ኪሎ ሜትር ኣብ ተረፎ እውን ናይ ኣርባዕተ ካታጎሪ ዓቐብ እትውንን እዛ መበል 11 መዓልቲ 5 ኪሎ ሜትር ዝንውሓታ ናይ 4.5 ሚእታዊት ዓቐን ምንቅዕራር ዘለዋ ዓቐብ ኮይና ናብ መዛዘሚ ሕንጻጽ እያ ትደፍእ። ድሕሪ እዛ ሳልሰይቲ ዓቐብ ናብ መዛዘሚ ቦታ ቶሮንቶና ኣብ ዝወስድ መንገዲ ኣስታት 30 ኪሎ ሜትር ኮይኑ ትኽ ዝበለ ጸፊሕ ጎልጎልን ቁልቁለትን ተሓወሶ እዩ። ብሓፈሻ ንኹሎም ብፍላይ ከኣ ንናይ ሽኳ ተቓደምቲ ዝያዳ ቴክኒካውያን ክኾኑ ክቕስቦም ምዃኑ ድማ ግለጽ። ኣብተን ናይ መወዳእታ 2 ኪሎ ሜትራት ብፍላይ ንዓወት ዝሃርፉ ተቓደምቲ ዝገብርዎ ቅልስ ንተዓዘብቲ ክስሕብን ብሉጽ ጸወታ ክረኣየሉ ንግመት። ኪኖ እዚ ከኣ ተቓደምቲ ነታ ተረፈት ናይ መወዳእታ 500 ሜትሮ ንምብጻሕ ንየማን ዝዕጸፍ ኣንጎሎ ዝኸዱ ብምዃኖም ኩለን ጋንታት ናይ ቅጽበታዊ ውድድር ተቓደምተን ዝምቹ ቦታ ንምሓዝ ክቃለሳን ሰሓቢ ሽኳን ከርእያን ትጽቢት ይግበረሉ። ንራብዓይ ግዜኡ ኣብ ቶሮንቶና ዝዛዘም ዘሎ ጂሮ ዲ ኢጣልያ ኣብ 2017 ኣብዛ ቦታ ኣብ እትዛዘም ነበረት መበል 13 መድረኽ ፈርናንዶ ጋቪርያ ተዓዊትላ ነይሩ። ብሓፈሻ ኣብዛ መድረኽ ኣብ ካልኣይቲ ኢንተርሚዲየት ኣብ ትካየድ ቅጽበታዊ ውድድር 3፣ 2ን 1ን ካልኢታት መቑሽሽ ክወሃብ እንከሎ፣ 10፣ 6ን 4ን ካልኢታት ድማ ኣብ መስመር ንዝርከቡ ሰለስተ ቀዳሞት ተቓደምቲ ክወሃብ ምዃኑ ይግለጽ። ሕጂ እውን ስም ሃገርና ንምጽዋዕ ምስ ዝተፈላለዩ ክለባት ኮይኖም ዝወዳደሩ ዘለዉ ኣማኑኤል፣ ናትናኤልን ሄኖክን ጽቡቕ ዕድል ንምነየሎም። ዋንጫ ፕሪምየር ሊግ ካብ ኢድ ኣርሰናል መንዚዓ ንምልዓላ ሓንቲ ቅልዒ ተሪፋታ ዘላ ማን ሲቲ፣ ረቡዕ 17 ግንቦት ብኣግባቡ ልዑል ቆላሕታ ዝረኸበ ጸወታ ኣንጻርታ ናይ ዝሓለፈ ዓመት ክብራ ንምዕቃብ ትሰርሕ ዘላ ሪያል ማድሪድ ክተካይዳ ኣብ ካልኣይ እግሪ ፍርቂ ፍጻሜ ሻምፒየንስ ሊግ ኤሮጳ። ኣብ ሜዳ በርናቡ ድሒራ ብዘመዝገበታ ሸቶ 1 ብ1 ተፋልየት ማን ሲቲ ኣብቲ ስታድየም ካብ ስዕረት ንምድሓን እቲ ቀዳማይ ዕላማ ምንባሩ እዩ ዝግለጽ። ኣብ ሜዳኣ ድማ ዝያዳ ተረባሒት ክትከውን ይግመት። እዛ ጋንታ ኣብ ሜዳ ኣብ ዘካየደቶም ናይ መወዳእታ 15 ግጥማት ኣብ ኩሉ ውድድር ምዃኑ ንኹሉ ተዓዊታትሉ እያ። ኣብተን 14 ግጥማት ከኣ እንተወሓደ ኣብ ሓደ ጸወታ ክልተ ሸቶታት እናቖጸረት ትጓዓዝ ኣላ። ኣብ ሻምፒየንስ ሊግ ኣብ መስከረም 2018 ብሊዮን ድሕሪ ዝወረዳ ብስዕረት ደጊማ ዘይተንበርከኸት እዛ ጋንታ፣ ኣብዛ ምሸት ግና ከም ወርቂ ብሓዊ ክትፍተን ምዃና እያ ብዙሓት ተንተንትን ሰማምዑ። ሲቲ ነፍሲ ወከፍ ጸወታ ብምንጻር ወይ ከኣ ኣብ ወረቐት ኣብ ዝሰፍር ስም ተጻወታ ብምዕዛብ ልዕሊ ሪያል ማድሪድ ጸብለል ከም ትብል ብዙሓት ተንተንቲ ይገልጹ። ይኹን እምበር ማድሪድ ወላ እውን ኣብ ላሊጋ ሕማቕ እንከላ ኣብዚ ኤውሮጳዊ ውድድር ዛጊት ምስጢሩ ዘይተፈልጠ ዕብላለ ከም ዘለዋ ይግምገም። እዛ ስጳኛዊት ጋንታ በዓልቲ 14 ጽሩራ ሻምፒየንስ ሊግ ክትከውን ከላ ሲቲ ግና ሽሕ እኳ ቢልዮናት ዶላራት እንተፍሰሰት ኣብዛ ጽዋእ ግና ስማ ዛጊት ኣየጽሓፈትን ዘላ። ብመንጽሩ ሪያል ማድሪድ ቅድሚ ሕጂ ኣብ ትሽዓተ ኣጋጣሚታት ኣብ ቀዳማይ እግሪ ኣብ ሜዳ ምስ ዘይትዕወት ኣብ ክልተ ግጥማት ጥራያ ንውጽኢት ቀይራ ናብ ዝቕጽል መድረኽ ሓሊፋ ትፈልጥ። እዘን ክልተ ግጥማት ከኣ ኣንጻር ማንቸስተር ዩናይትድ ኮይና ኣብ 2000ን 2013ን ነይረን። ኣብ ዓመተ 2000 ኣብ ሜዳ 0 ብ0 ተፋልያ ኣብ ካልኣይ እግሪ ግና 3 ብ2 ክትዕወት እንከላ ኣብ 2013 ናይ ሕጂ ሓለቓኣ ዘሎ ካሪም ቤንዘማ ተቐያርሉ ኣብ ዝነበሮ ጸወታ ከኣ ኣብ ሜዳ 1 ብ1 ተፋልያ ክነሳ ናብ ከተማ ማንቸስተር ተጓዒዛ ግና 2 ብ1 ተዓዊታ ናብ ዝቕጽል መድረኽ ሓሊፋ ነይራ። ረቡዕ ምሸት ከኣ ናብቲ ዝለመደቶ ትመስል ከተማ ተመሊሳ ብምህላዋ ታሪኽ ንርእሱ ክብል ከይድገም ማዕከናት ዜና መዛግብተን ከፊተን ብሃንቀውታ ጽበያ ኣለዋ። ናይ ዝሓለፈ ዓመት ናይ ላሊጋ ክብራ ንኸይትዕቅብ ብባርሴሎና ዝተገተት ማድሪድ ኣብዚ እዋን እንኮ ትጥምታ ዋንጫ እንተሃልያ ዝሓለፈ ዓመት ዝዓተረታ ጽዋእ ሻምፒየንስ ሊግ እያ። በዚ ድማ ኣብዛ ምሸት ናይ ሓለባ ብምጽዋት ቅድሚ 10 ዓመታት ኣብዛ ከተማ ዝሰነደቶ ታሪኽ ክተሐድሶ ትጽቢት ተገፍታ እዩ። በዚ ኮይኑ በቲ ንማንቸስተር ዩናይትድን ማን ሲቲን ትሓቁፍ ከተማ ማንቸስተር ኣብዛ ወቕቲ እታ ዝዓበየት ለይትን ወሳኒትን ግጥም ክተካይዳ እንተተባህለ ምግናን ኣይኮነን። እዘን ጋንታ ዝሓለፈ ዓመት ኣብ ተመሳሳሊ መድረኽ ተራኺበን ምንባረን ዝፍለጥ ኮይኑ፣ ኣብ ኢትሓድ 4 ብ3 ማን ሲቲ ክትዕወት እንከላ፣ ድሕሪ ሰሙን ኣብ በርናቡ ግና ማድሪድ 3 ብ1 ብምዕዋታ ብድምር 6 ብ5 ተዓዊታን ኣብ ዝቕጽል መድረኽ ሓሊፋን ዋንጫ ኣልዒላን ነይራ። እዚ ከምዚ ኢሉ እንከሎ፣ ንህሉው ኩነታት ተጻወትቲ እዘን ክለባት ምስ እንዕዘብ፣ ክፍሊ ሕክምና ሲቲ ኣብዚ እዋን ንኣከ ጥራይ ኣብ ምክትታል ምህላው እዩ ዝግለጽ። እዚ ቤልጂማዊ ተኸላኻላይ ኣብ ዝሓለፉ ክልተ ናይ ሊግ ግጥማት፣ ከምኡውን ኣብ ቀዳማይ እግሪ ኣንጻር ማድሪድ ብሰንኪ መጉዳእቲ ኣይተሰለፈን። ዋላ እኳ ጓርዲዮላ ዝሓለፈ ሰሙን ኣከ ጽቡቕ ይስምዖ ኣሎ እንተበለ፣ ሕጂ እውን ኣጠራጣሪ እዩ። እንተ ሰንበት ኣንጻር ኤቨርተን ተቐየርቲ ዝነበሩ ሲልቫን ግሪሊሽን ግና ድልዋት ኣለዉ። በዚ ድማ ካብታ ናይ ዝሓለፈት ጋንታ ዝኾነ ለውጢ ክህሉ ትጽቢት ኣይግበርን። ብመንጽሩ ሎስ ብላንኮስ ኣብ መቕጻዕቲ ዝጸንሐ ሚሊታኦ ክምለስ እንከሎ፣ ብቐዳም መጉዳእቲ ዝገጠሞ ካማቪንጋ ከኣ ብቑዕ ምህላዉ ይግለጽ። ሓጸርቲ ዜናታት ናይዛ መዓልቲ ምስ ንዕዘብ፣ ተኸላኻላይ ማንቸስተር ዩናይትድ ፊል ጆንስ ኣብዛ ክረምቲ ብነጻ ካብዛ ክለብ ክወጽእ ምዃኑ ተፈሊጡ። ጆንስ ብሰንኪ ተደጋጋሚ መስበርትን ብሓፈሻ ከኣ ብቕዓት ምጉዳሉን ኣብ ዝሓለፉ ዓመታት ኣባል እዛ ጋንታ ምዃኑ ክሳብ ዝርሳዕ እዩ ኮይኑ። ኣብ መሪሕነት ሰር ኣሌክስ ፈርጉሰን ልዑል ትጽቢት ተነቢሩሉ ዝነበረ እዚ እንግሊዛዊ፣ ኣብ ዝሓለፉ ኣርባዕተ ዓመታት ብሓፈሻ 13 ግጥማት ከሰላስል እንከሎ፣ ሽዱሽተ ካብኣተን ናይ ፕሪምየር ሊግ እየን ነይረን። ሽሕ እኳ ካብዛ ጋንታ ክወጽእ ምዃኑ እንተተፈልጠ፣ ናበይ ከብል እዩ ግና ኣይተነጸረን። እንተኾነ፣ ዛኬት ካብ ክለባት ፕሪምየር ሊግ ተገዳስነት ስለ ዘይረኸበ፣ ናብ ታሕተዋይ ሊግ እታ ሃገር ወይ ድማ ናብ ካልእ ዝተሓተ ሊግ ትውንን ሃገር እንተተሰጋጊሩ ኣይከገርምን እዩ። ወዲ 31 ዓመት ጆንስ ኣብ 2011 ናብዛ ጋንታ ድሕሪ ምጽንባሩ፣ 200 ግጥማት ማልያ ወድዩ ተጻዊቱ እዩ። ትስፉ መንእሰይ ኣካፋሊ ክለብ ቫለንሽያ ጃቪ ጉየራ ነቲ ኣብ ሰነ 2024 ዝውዳእ ነበረ ውዕሉ ክሳብ ሰነ 2027 ኣናዊሕዎ። እዚ ኣባል ትሕቲ 17 ዓመት ሃገራዊት ጋንታ ስጳኛ ዝኾነ ኣካፋሊ ብዓበይቲ ክለባት ሪያል ማድሪድ፣ ባርሴሎና ከምኡ እውን ካብ ገለ ክለባት ፕሪምየር ሊግ ተገዳስነት ረኺቡ ምጽንሑ እዩ ዝግለጽ። በዚ ፈሪምዎ ዘሎ ሓድሽ ውዕል ግና ነታ ንዓመታት ክትጥቀመሉ ድላይ ዘለዋ ስጳኛዊት ክለቡ ቅሳነት ዝህብ ኮይኑ ኣሎ። ወዲ 15 ዓመት እንከሎ ናብዛ ክለብ ተጸንበረ ጃቪ ኣብ ዝሓለፈ ወርሒ ካብ መንበር ተቐየርቲ ተሲኡ ናይ ፈለማ ናይ ላሊጋ ሸቶኡ መዝጊቡ እዩ። ቫለንሽያ መልቀቕ እዚ ዝሓለፈ 13 ግንቦት 20 ዓመቱ ዝመልአ ትስፉ መንእሰይ ተጻዋታይ 100 ሚልዮን ዩሮ ምዃኑ ኣፍሊጣ ኣላ። ናይ ጸጋም ክንፊ ተኸላኻላይ ክለብ ጁቬንቱስ ኣሌክሳንድሮ 1 ዓመት ውዕል ክፍርም ተቓሪቡ። እዚ ብራዚላዊ ወዲ 32 ዓመት ተኸላኻሊ ምስዛ ኢጣልያዊት ክለብ ዝኣሰሮ ውዕል ዝመጽእ ወርሒ ሰነ እዩ ዘብቅዕ ነይሩ። ኣብዚ ቀረባ እዋን ከኣ ፒሮን ወረቐትን ብምርኻብ ብሓፈሻ ንታሽዓይ ዓመቱ ኣብዛ ክለብ ዘጽንሖ ውዕል ወግዓዊ ክኸውን ምዃኑ እዩ ዝጽብጸብ ዘሎ። እንግሊዛዊ ፍሉጥ ጋዜጠኛ ፒርስ ሞርጋን፣ ክርስቲያኖ ሮናልዶ ኣብ ወርሒ ጥሪ ካብ ማንቸስተር ዩናይትድ ድሕሪ ምውጻኡ ናብ ኣርሰናል ክጽንበር ደልዩ ምንባሩ ድሕሪ ምግላጽ፣ እንተዝፍርም ነይሩ ዋንጫ ፕሪምየር ሊግ ምዓተርና ኢሉ። እዚ እሙን ዓርኪ ሮናልዶ ምዃኑ ዝግለጽ ጋዜጠኛ፣ ንሮናልዶ ካብ ዩናይትድ ክወጽእ እንከሎ ክሳብ ምዝዛም እዚ ዓመተ ስፖርት ክነፈርሞ ነይርና፣ ዋንጫ ፕሪምየር ሊግ ከኣ ምዓተርና። ንሱ ዓበይቲ ጽዋኣት ከመይ ጌርካ ከም ትዓትር ይፈልጥ እዩ። ብዘይካዚ ኣገዳሲ ኣብ ዝኾነሉ እዋን ከመይ ጌርካ ሸቶታት ተመዝግብ ኣጥዕዩ ይርዳእ እዩ ክብል ኣብዚ ኣርሰናል ጽዋእ ፕሪምየር ሊግ ንማን ሲቲ ኣሕሊፋ ሂባትሉ ዝበሃል ዘሎ እዋን ህላውነት እዚ ፖርቱጋላዊ ኣገዳሲ ነይሩ እዩ በሃላይ። ድንቂ ተጻዋታይ ክርስቲያኖ ሮናልዶ ዝሓለፈ ዓመት ቅድሚ ምጅማር ዋንጫ ዓለም ምስዚ ኣድናቒኡ ምዃኑ ዝግለጽ ጋዜጠኛ ኣብ ዝገብሮ ቃለ መሕትት ንሰበ ስልጣን ኣሰልጣኒ ማንቸስተር ዩናይትድ ምዝላፉ ይዝከር። ብዓንዲ ርእሱ ምስ ምምጻእ ተን ሃግን ዩናይትድ ካብ ሻምፒየንስ ሊግ ብምብኳራን ዘይዕግቡ ዝነበረ ዝጥቃዓይ ሰሪ እዚ ጉዳይ ኣብ ወርሒ ታሕሳስ ብናይ ሓባር ምርዳእ ካብታ ጋንታ ወጺኡ ናብ ስዑዲ ዓረብ ምምርሑ ይዝከር። ባርኮ ዝኸበርኩም ተኸታተልትና ንሎሚ ዝመልናዮ ትሕዝቶ ዝመስል ነይሩ። ሰላም ወሰናይ ንኹልና።